سلام انتينا نسمع زلنا لو معلت بركز زولو ناي درون متقعتي اب لعلي تدير تفاصيمهم الله بزي دما استفلالي مع قناه حبريتا استفلالي حبريتا نوصايا نسو كنكتاتلينا متقعت درون تفاصيمو ناب لمعسان شمونتا تقمتي زوغ حليتي بريزيدنت جيجاوي ممحدار تግራይ ጀነራል ታደሰ ወረደውን ሓደ ካብቶም ከተትል ዝግበረሎም ዘሎ መራሕቲ ትግራይ ምዃኖም ጸብጻባት ወጽሙሎም እዚ ብቻ ይኾነን ሃይለ ደደቢቱን ብዛዕባ ዘአምልኪቱ ዘውፃ ሓበሬታ ኣሎ እሱውን ክንከታተሊና ሕዚ ዝረኸብናዮ ሰበር ዜና ኢና ሒዝና ቀሪብና ዘለና ሰበር ዜናና ጸላኢ ህዝቢ ትግራይ ታሪኻዊ ጸላኢ ህዝቢ ትግራይ ኣብ ልዕሊ ሰራዊት ትግራይ ዕላው ዝኾነ ናይ ድሮን ጨፍጫፍ ጀሚሩሎ زيوم كالوتهم سفيحة وزمدب زكن كتاتلينا نسخم دما نزا channel subscribe نتا فيديو دما لايك بمغار ناي سامي رياكت يوتيوب channel بيتسب أبال كتقونو أزي إزلاو مالوتي كلهم لايك ناقرنا اتا فيديو نجمر راكب اللي دالي بتفلم يزخون فيديونا نغطسل እሺ ፋሚሊ በተፈለማ ይዝኾነ ቪዲዮና እንጽለና ሰናይ ምክታል ከነቃለሲና አውጎንኩም ኮይና አነ መንሰየሞ ያው ህማም አዱ ህማም ህዝቡ በጣም ለህሙሞ ያው ድምጽ ብጾቶ እዝኑ ናመፀንጎ ምሸት ለጽሙሞ ግን ቃል ብጾተይ ቃል አቦታተይ ንኸይጠልም አይሆነይ ክስዋ አይደሊ ከሐም ካላስ ክሳማ አዚና ሞት ኻምክራስ ኦሮማይ ንበረ ለይም በይ ሰዓበኛ ይበለኒ ይብጻይ ቃልና በልኻ ንልበይ ይጥብር ቃል ህይወት ይንበር ማዓዚ ኢዝ ትንፋስ ንኽትግብር ቃልና በልኻ ይተታልለኒ ንበረ ለይ ሓደራ ይውሊ صعوق كتتل عبلعني بوليتيكاون وتهدراون مرحته وحاتي كايدكم زلو تقليصم بريزيدنت جيجاوي ممحدار تግራይ ጀነራል ታደሰ ወረደውን ሓደ ካብቶም ክትትል ዝግበረሎም ዘሎ መራሕቲ ትግራይ ምዃኖም ጸብጻባት ወጽሙሎም መንግስቲ ፌደራል عبلعني بوليتيكاون وتهدراون مرحته وحات صعوق كتتل ድሮናት የካይደሎም ከም ዘሎ ተሰሚዕሎም ዚማ እቲ ኣብ መንጎ ክልቲኦም ወገናት ዘሎ ምስሓብ ዳግም ዘሻቅል ምዕባለ ኮይኑ ተቐልቂሎም ኣብ ርእሰ ከተማ ትግራይ መቐለ ሓዊሱ ኣብ ዞባታት ደቡብ ምዕራብ ደቡብ ሰሜን ምዕራብን ትግራይ ተኸታተልቲ ምንቅስቃሳት ድሮናት ይረአ ከም ዘሎም መሰኻኽሪ ዓይኒ ገሊጾም ድሕሮም ዝወፁ ዜናታት ከም ዘመላኽቱ ድማ መንግስቲ ፌደራል ኣብ ልዕሊ ምንቅስቃስ ቀንዲ ፖለቲካውን ወተሃደራውን መራሕቲ ህወሓት ጽዑቕ ክትትል ድሮን የካይዱ ከም ዘለዎም እዞም ስልያ ድሮናት ድማ ነብሲ ወከፍ ምንቅስቃስ እቶም ቀንዲ መራሕቲ ዝምልከት ሓበሬታም ብወገን መንግስት ፌደራል የከብ ከም ዘሎም ዘመላኽት ሓደገኛ ምልክት ኮይኖሎም እዚ ድማ ብርግጽ ስምምዕነት ፕሪቶሪያ ሓደ ኣብ ልዕሊ ሓደም ተፈራራሚ እትውዕሊ ምቁራጽ ተጻቦ ናብ ስጋት ዘእቱ ምንቅስቃስ ክግበር የብልን ዝብል ዝጥሕስ ምዃኑ ምርዳእ ዝከኣል ወገን መራሕቲ ህወሓት ሽሕኳም እቲ ስምምዕነት ፕሪቶሪያ ብምልእነት ክትግበር ይጽውዕ እንተሎም ሰላማዊ መፍትሒ ክግበር እውን እናጸውዕ እንተሃሎም በቲ ካልእ ገጽ ድማ መንግስቲ ብልጽግና ኩናት ክኸፍተና ይዳልዩ ኢሎም ደንዲሞም ቅድመ ምድላዋት ይካይዱ ከም ዘለዎም ዝገልጽ ዘሎም ድሮናት መንግስቲ ኢትዮጵያ ኣብ እዋን ጀኖሳይዳል ኩናት ትግራይ ኣብ ልዕሊ ሲቪላውያን ዕላማ ብምግባር ገበናት ኩናት ብምፍጻም ዝኽሰስ ኮይኖም ኣብ ክልላት ኣምሓራ ኦሮምያን እውን ኣብ ልዕሊ ሰላማውያን ሰባት ብዝፍጽሞም ምጥቃዕታት ተሓለቕቲ ሰብኣዊ ምስላትን መንግስቲ ኢትዮጵያ ወቤተሰብ ከዝውን ንቕጽለና ኢና ሼር ሰብስክራይብ ላይክ ናገርና እቲ ቪድዮታት ንቐጽሎ ንቐጽል متقعت درون تفاصيمو ناب لمعسان شمونتا تقمتي زوغ حليتي أمشارة تقراي نفسهم سازو سلمة قدي أبزبها الكبابي أبتي كبابي أبدع لزنا برو حيل تقراي تريف متقعت درون كم تفاصيم الله تتفل عليهم مع قناة ميديا الناس أبزبين زركبا زاقير بوغان منقس فيدرال يخن بوغان تقراي زتهابا الله مقلت يلن سلامنا تقراي حزي يزرخونا يو سبر زينا إنا حيزنا قريبنا زلنا سبر زينانا صلاة حزب تقراي تاريخاوي صلاة حزب تقراي ኣብ ልዕሊ ሰራዊት ትግራይ ዕላው ዝኾነ ናይ ድሮን ጨፍጫፍ ጀሚሩሎ ቀደም ኢሉ ዝተጀመረ ኣብ ልዕሊ ትግራይ እዙ ግብረ እከ ናይ ጸላእትና ተተግበረ ጽንሕ ዋላ እንተኾነ ሕዚ ግን ብዕሊ ኣብ ልዕሊ ሰራዊት ትግራይ ናይ ድሮን ጨፍጫፍ ገይሩሎ እዚ መልኪትና ዲቴል ሓበሬታ ናባኹም ክነብል ኢና ምሳና ጸኒሕኩም ምድላዋትና ክትካፈሉ በብዘለኹሞ ወዳበታትና ጠናኺርና እንኸደሉ ግዜ ስለ ዝኾነ ነዚውን ዝምልከት እንሕልፎም መልእኽቲ ናብ ኩሉ ከተመሓላልፉ ሰላም ከመይ ኣለኹም ኣብ ዘለኹም ሰላም እንጣዕናና ምን ያልኩም ኩላትና ከም ንዝክሮ ብሊብያ ዝሓለፈ ሰብ ኩላትና ኣፍሪቃውያን ማለት እዩ ብዙሕ ግፍዕታት ሪና ኢና ንሓልፍ ስለ ዝተፈላለየ በሰላውን ሕጂ ዝመፅእ ሰብ ማለት እዩ እዚ ከዓ በቲ ኣብ ሰሃራ ወይ ኣብ ሊብያ ዘጋጥመካ በደልዩ ብደቂ ሰባት ኢኻ ዘጋጥም ማለት እዩ ሊብያ ንኩሉ ካልኦት ማለት እዩ
ስለዚህ ብዙሕ ግዜ ሰብ ይጉሂ እዩ ማለት ይሓዝን እዩ ዝበደልዎ ኣብ ፍርዲ ክቐርቡ ስለ ዘይርኢ ክሕቶት ስለ ዘይርኢ ብዙሕ ግዜ በህሉ ማለት እዩ ምክንያቱ እቶም መንግስትታት ተሕሊፈን ስለ ዘይብኦም ማለት እዩ ሕጂ ግን ሓደ ሓድሽ ነገር ኣሎ እዛ እንታይ እዚ ኡዛማ ናጂም ወይ ድማ አልማስሪ ዝበሃል ሊብያዊ ሚቲጋ ዝበሃል እስር ቤት ኣብ ትራብሎስ ዘሎ ዘመሓድር ዝነበረ ኣብቲ ናቱ እስር ቤታት ስደተኛታት ከም ዝተገረፉ ከም ዝተገፍዑ ከም ዝተቆትሉ ከም ዝተዓመፁ ከም ዝተሸጡ ንብዙሕ ዓመታት ክምስክሩ ፀኒሖም ኣብ ዘንዳ መፁ ክምስክሩ ፀኒሖም ማለት እዩ በቃ ነፃ ኮይኑ ንዓመታት ድሌቱ ክበድል ድሕሪ መፅናሕ ድሕሪ ናይ ነዊሕ ፃዕሪ ማለት እዩ ሃገራዊ ቤት ፍርዲ ማለት እዩ አይሲሲ ዝብሎ ማለት እዩ ወይ ድማ ኮርት ደላያ ዝብሎ ሰብዚ ኣብ ሊብያ ኣብ ልዕሊ ሰብኣውነት ገበን ይፍፅም ኣሎ ብዝብል ኣብቲ ናቱ ዝርዝር ካብቶም ተደለይቲ ሰባት ኣስፊዎ ፀኒሕ ማለት እዩ ስለዚ ዝሃረ መንበር ዝሃረመ ናይ ርስዕን እዩ ከም ዝበሃል እቲ ሃራሚ በቃ ወላ ሓደ ነገር ከም ዘይበደለ ንኤውሮጳ መፅኡ ኣብ ዓዲ እንግሊዝ ተዛዊሩ ኩዕሾ ሪኡ ብጀርመን ኣቢሉ ንዓዲ ጣልያን እውን ኣብ ናይ ቶሪኖ ማለት እዩ ናይ ጁቬንቱስ ኩዕሾ ሪኡ ክወፅእ ፖሊስና ጀርመን ስለ ዝሓብሩ ኣብ ጣልያን ወር ሓደ ተታሒዙ ማለት እዩ አልማስሪ ማለት እዩ ተዛሒዙ ተባሂሉ መዓት ዳንኬራ ተገይሩ መዓት ፌስታ መዓት ገለመለ ብሊብያ እውን ንመንግስቲ ጣልያን ፀብጥ መፆ ነይሩ ማለት እዩ ብዙኾነ መንግስቲ ጣልያን ከዓኒ ኣብ ሓፂር ግዜ ብናይ ግሊ ነፋሪት ገይሮም ንዓዱ ከም ዝምለስ ገይሮም ማለት እዩ ስለዚ ብዙሕ ክስታት ተመስሪቱ ሽዑ ብዙሕ በቃ ዓው ተባሂሉ ነዚ ዓዲ መቂልዎ ክልተ መቂልዎ መንግስቲ ጣልያን ዘቕርቦም ምክንያት ክንታይ እዩ ነቲ ሚኒስትር ፍትሕ ናይቲ ዓዲ እኩል ሓበሬታ ኣብ ግዜኡ ስለዚ መፅኡ ኢና ሰዲድናዮ ኢሉ ማለት እዩ እቲ ሚኒስትር ውፃኢ ጉዳያት ዝሃቦ መልሲ እውን እንታይ ኢሉ እቲ ሚኒስትር ውሽጣዊ ጉዳያት ናይ ዝዓዲ ቅሬታ በቃ ናይ ፀጥታ ዓዲ ጣልያን ኣስጋእ ስለ ዝኾነ ሰዲድና ያለና ኢሉ ብከምዚ ዛዚሞም ግን ብዙሕ ክስን ብዙሕ ቃልስን ነይሩ ኣይተዓፅወን ነይሩ ኣጋጣሚ ግን ሕጂ ኣብ ሊብያውን ማለት እዩ ንሕና እውን ገበነኛ ኮይኑ ረኺብናዮ ኢና ብምባል ኣብ ትራብሎስ ነዚ አልመስሪ ዝበሃል ሰብኣይ ንዓመታት ድሌቱ ክገብር ፀኒሑ ኣብ ሊብያ ኣብ ቀይዲ ሒዞም ኣሎ ማለት እዩ ሕዚ ተሓስብዮ ተለኺ ናይ ጌታቸው ናይ ጻድቃን ውሕስነት ኣዲስ ኣበባ ብመን እዩ ዝረጋገፅ ብኣሜሪካውያን ድዩ ወይስ ብኣብይ ኢልክ ትወስድዮ ብናትክ ማለት እዩ ከም ናተይ ብኣሜሪካውያን እዩ ጌታቸውስ ለኣብይ ኣሕመድ ኣሚኖ ይኮነን ኣዲስ ኣበባ ዘሎ ጻድቃን እውን ለኣብይ ኣሕመድ ኣሚኖ ይኮነን ኣብይ ኣሕመድ ለጌታቸው ወይ ለጻድቃን ዝኾነ ነገር ተገይሩ እንታይ ከምስዕብ ይፍለጥ እዩ ኣዝያር ኤጀንት ማለት እዩ ሕዚ ንጌታቸው ብድሮን ብተደጋጋሚ ኣብይ ዝምክሮ ዝነበረ ሙከራ ብትሽዑ ዝኾንካ ትሪኦ ነገር ፍሪኩዌንትሊ ምስ ኣሜሪካውያን ምስቶም ናይ ዘሆርን ኦፍ ኣፍሪካ ጂኦፖለቲክስ ኮረስፖንደንት ፍሪኩዌንትሊ ኢንተርቪው ክገብር ከሎ ኮሙኒኬት ክገብር ከሎ ጌታቸው ይኹን ጻድቃን ኣብይ ሽዑ ኣብ ዲክሊኔሽን ስቴጅ ነይሩ ንሕና ክላይም ቢና ንገብር ነይርና ጌታቸው ናይ ዓወትና ሙሉ ምስኾነ ኢትዮጵያ ሓራ ምስ ወፀት እቲ ናይ ኣብይ ፖዚሽን ኣሲም ክገብር ከም ዝኽእል ዝኾነ ሰብ ይሓስብ ነይሩ እዩ ሽዑ ዝኾነ ሰብ ኢንፋክት ዓቕሚ እውን ኣለዎ ካብ ኣብይ ዝሐሸ ዓቕሚ ማለት እዩ ኣብይ መፃኢ እናረአዩ ዝኽርትመካ ንቶም ኦሮሞ ምስኡ ዝነበሩ ዝወቕዐ ሰብ ንለማ ዝወቕዐ ሰብ ኮይ እዚ ምንም ኣምባቸው በኮነኔ ልገለ ፅርግድግድ ዘበለ ልገዱ ዘባረረ ሰብ ኣብይ ቀሊል ሰብ ከይመስለኪ ውዕሊ ፕሪቶሪያ ስለልጠቕመኒ ኢሉስ ኣይገድፎን ኣብ ልዕሊ ጻድቃን ኣብ ልዕሊ ደብረጽዮን ከምኡ ዓይነት ናይ ድሮን ፈተና የተገበረ ንምንታይ ፌስቡከርስ ኣይነበሩ ይሳቶም ጻድቃንና ጌታቸው ብጣዕሚ ጥንቃቐ ኣብ ኤሌክትሮኒክስ ዘለዎ መተሓዛ ኣዝዩ ጥንቃቐ ዘለዎን ምስጢራውያን እዮም ነይሮም ጌታቸው እኮ ተሰጢሑ ፌስቡክ ይጥቀም ነይሩ ሽዑ ተሰጢሑ ሳተላይት ሬድዮ ይዛረብ ነይሩ ድሮን ድሕሊ ጌታቸው ሽዑ ለይወቂዓ ልመንዳ ክትወቅዕ ብሱር ተሓሰብክ እየ ኣወዲዎም እኮ እቶም ዓጀብቲ ብምልኦም ተሓዚ ሒድዎም ዘሎ ማለት እዩ ንሳቶም ጌታቸው ህወሓት እዩ ሎም እዮም ተሰውዮም ሕዚ ጌታቸው ብልፅግና እዮም ብዙ ይኽረአ ዘሎ وبيتسا يا لو ما انت تاخذكم فيديوهات زي مسل نيرم او زغزل بحدش تكسات فيديو حيزكم لسين نسخن لما شير سبسكرايب لايك